19። ብሽም የሱስ ከንብቦ ከምዚ ኢሉ ይጅምር። ኣክኣብ ድማ እቲ ኤልያስ ዝገበሮ ኩሉን ንኩሎም ነቢያት ከኣ ብሴፍ ከም ዝቐተሎምን ንኢዛቤል ነገራ። ሽዑ ኢዛቤል ልኡኽ ሰዲዳ ንኤልያስ፣ ጽባሕ ከምዛ ግዜ እዚኣ ነፍስኻ ከም ነፍሲ ሓደ ካባታቶም እንተ ዘይገይረያስ፣ ኣማልኽቲ ከምዚ ይግበሩኒ፣ ከምዚ እውን ይወስኹኒ በለቶ። ንሱ ኸኣ እዚ ምስ ረኣየ፣ ነፍሱ ምእንቲ ኸድሕን ተንሲኡ ኸደ፣ ናብ ቤርሻባዕ ናይ ይሁዳ መጸ፣ ነቲ ጊልያኡ ኸኣ ኣብኡ ሓደጎ። ንሱ ግን ኣብ በረኻ መንገዲ መዓልቲ ኸይዱ ውዒሉ፣ ናብ ትሕቲ ሓንቲ ኺልዓብ መጺኡ ኮፍ በለ። ሞት ተመንዩ ድማ፣ ኦ እግዚኣብሔር፣ ኣነስ ካብ ኣቦታተይ ኣይበልጽን እሞ፣ ሕጂ ይኣኽለኒ፣ ነፍሰይ ውሰዳ በለ። ኣብ ትሕቲ ሓንቲ ኺልዓብ ከኣ በጥ ኢሉ ደቀሰ። እንሆ ድማ መልኣኽ ነቕኒቑ፣ ተንሲኡ፣ ተንስእ እሞ ብላዕ በሎ። እንተ ጠመተ ኸኣ፣ እንሆ ኣብ ርሱን እምኒ እተሰኽተተ ቅጫን ሳርማ ማይን ኣብ ትርኣሱ ነበረ። በሊዑን ሰትዩን ድማ መሊሱ በጥ በለ ይብለና። ሃሌሉያ። ኣብዚ እንታይ ኢና ንርኢ? የሱስ ጎይታ እዩ። መቸም ብዛዕባ ኤልያስ ክንሓስብ ከለና ኣብዚ መጽሓፍ ነገስት ወይ ቀዳማይ ነገስት 15፣ ድምፂ ከመይ ኣሎ ድሕሪ ዘሎ? ጽቡቕ ኣሎ። ኣብዚ ካብ 16 ወይ ከዓ 17፣ 18፣ 19 ኣብኡ ኢና ንረኽቦ። እንታይ ናይ ኤልያስ ሕጂ ፍሉይ ነገር እንታይ ነይሩ? ብጣዕሚ ቅንኣት ኣምላኽ ዝነበሮ፣ ብዓብዩ ኸኣ እታ ፍልጥቲ ማለት እዩ 450 ነቢያት ብሴፍ ገይሩ ዝቐተሎ። እዚ ታሪኽ እዚ ንፈልጦ ኢና። ኣብቲ ቅድሚ ዘሎ ምዕራፍ እንድሕር ኣንቢብናዮ፣ ከምኡ ኣብ 18 ኣሎ ማለት። ሕጂ እንታይ ኢና ንርኢ ኣብዚ? ዝተገለጸሉ ኤልያስ ከማን ኣብቲ መጀመርታ ክንሪኦ ከለና፣ ኤልዛቤል ወይ ኢዛቤል ንኣካብ እንዳደፈአት፣ ንእስራኤል ከኣ ናብ በዓላት ወይ ከኣ ናብቲ ጓና ዝኾነ ኣምላኽ እግዚኣብሔር ዝፍንፍኖ ናብኡ ትደፍኦም ኣብ ዝነበረ፣ ናብኡ ከም ዝሰግዱ ኣብ ዝነበረትሉ እዋን እዩ እሱ ተገሊጹ። ናይ ኤልዛቤል ምድፋእ ንመን ገሊጽዎ ማለት እዩ? ንኤልያስ ከም ዝግለጽ ገይርዎ። ኣብቲ መጀመርታ ምዕራፍ ርኢና፣ ኤልያስ ከኣ ሽዑ ብትንቢት እዩ ተገሊጹ። እዚ ሕጂ ኣብ ምስክር ኣብ እንታይ ኣለና? ኣብ ያዕቆብ ኣሎ። ኣብ ያዕቆብ እንታይ ኢሉ? ከማና ዝድኻሙ ሰብ እዩ ኢልዎ። ግና ኸ ጸልዩ። እንታይ ኢሉ ጸልዩ? በቃ ማይ ከይዘንብ እዩ። ቅንኣት እግዚኣብሔር እዩ ዝሕል ዘርኢ። ማይ ከይዘንብ። ምኽንያቱ እዞም ህዝቢ እዚኦም ናበይ እዮም ከይዶም ዘለዉ? ናብ በዓል እዮም ከይዶም ዘለዉ። ናብቲ ናይታ ኢዛቤል እተምልኾ ወይ ከዓ ናብቶም በዓል ኣስታርታ ገለ ዝብል ኣሎ ኣብኡ፣ ናብኡ እዩ እንታይ ይበሃል ዝገብር፣ ዝሰግዱ ነይሮም። እዚ ንኣምላኽካ የቕንኦ ነይሩ። እግዚኣብሔር ከምኡ እዩ ዝብል፣ ምሽ? ኣነ ቀናእ ኣምላኽ እየ፣ ይቐንእ ነይሩ ማለት እዩ። ወይ ከዓ ኣይቅበሎን እዩ። ኤልያስ ከ ከምዚ ዓይነት ስፒሪት እዩ ነይሮ ማለት እዩ። ሽዑ ተገሊጹ ኣብዚ እዋን እዚ። ሕጂ እቲ ተገሊጹ ንብሎ ዘለናስ ኣብ ከቢድ ኩነታት ከሎ እዩ ማለት እዩ። ኣብቲ እሳ ገዚኣትሉ ዘላ ወይ ኣብቲ እሳ ዓብሊላትሉ ዘላ ማለት እዩ። ልክዕ ክዛረብ ከሎ እንድሕር ኮይና ኣንቢብናዮ ብፍላይ እቲ ቃል ኣብ 16 እንታይ ይብል? 17 እምበር፣ ሓደ ካብኣቶም ኣብ ጊልዓድ ዝነበሩ ድማ ካብ ፍቕዲ 1 እንዳሃለና ኤልያስ ትስቢታዊ ንኣካብ በዘን ዓመታት እዚኣተን ኣነ ከይተዛረብኩ ኣውሎ ኮነ ወይ ዝናብ ከይከውን እቲ ኣነ ኣብ ቅድሚ ደው ኢለ ዘለኹ እግዚኣብሔር ኣምላኽ እስራኤል እዩ በሎ ይብለና። ሕጂ ርኢኹም እንታይ ዝገብር ዘሎ? ዋላ ሓንቲ ኤልያስ ኣይፍለጥን ነይሩ ኣብዚ እዋን እዚ። ኣብዛ እዋን እዚኣ ግን ኩላ ጸጥ ኢላ ኮላ፣ ኩላ ነቢያት ኣይነበሩን ኣይንብል ኢና። ብዙሓት ነቢያት ነይሮም፣ ብዙሓት ናይ ኣምላኽ ሰባት ነይሮም። ግን ንሱ ተንሲኡ እንታይ ኢሉ? በቃ ተዛሪቡ፣ ከምኡ ኸዓ ኮይኑ ማለት እዩ። ከምቲ ዝበሎ ኮይኑ። ሕጂ ከምዚ ክገብር ከሎ ሲ ካብ ምንታይ ተላዒሉ እንድሕር ኢልና ሲ ኣብ ኣምላኽ ዘለዎ ኮንፊደንስ ወይ ኣብ ኣምላኽ ዘለዎ ተኣማንነት፣ ናይ ኣምላኽ ባርያ ምዃን፣ ኣብ ቅድሚ ደው ኢለ ዘለኹ ዝበለ እዩ ደረደና። ድሓር ግን ኣብዚ እንድሕር ኢና ግን፣ ኣብ 19 እንድሕር ኢና ግን እንታይ ኮይኑ ክደሃል ከሎ ኢና ንርኢ። እሞ ከማኒ ኣብ 18 እንድሕር ኢና ኣብቲ ምዕራፍ 18 ነቲኦም ኣጥፊእዎም። ቀሊል ነገር ኣይኮን፣ ተኣምር ኮይኑ እዩ። ሓዊ ካብ ሰማይ ወሪዱ በሊዕዎም እዩ ነቶም ናይ በዓል ነቢያት ማለት እዩ። ግን ኣብዚ እዋን ተዳሂሉ ልክዕ ኤልዛቤል ትዛረብ ኮላ ወይ ኢዛቤል ትዛረብ ኮላ ንሱ ኣብኡ ከሎ ተዳሂሉ ማለት እዩ። ምኽንያቱ እቲ ቃል ከምኡ እዩ ዝብለና። ደቂ ኣካብ ምስ ነገሮ፣ ኣነስ ከምዚ ክገብረካ እየ ዝበሎ፣ እንታይ ኢና ሕጂ ካብዚ ንመሃር? ሕራይ ኢዛቤል የላን፣ ግን ክንደሃል ንኽእል ኢና ከም ክርስትያናት። በቲ ኩነታት፣ በቲ ንሪኦ ንሰምዖ እንታይ ንኸውን ኢና? ምኽንያቱ መጽሓፍ ቅዱስ ንትምህርትና እዩ ተጻሒፉ ዘሎ። የድሊ እንተትኸውን ኣይምምጽኦን። በቲ ንሰምዖ፣ በቲ ገለ ንሪኦ ክንደሃል ንኽእል ኢና። ግን ናይ ኤልያስ ሕጂ ብፍሉይ እንታይ ኮይኑ? ተኣምር እዩ ተገይሩ። 450 ሓሊፍዎ ማለት ኣብቲ ብሉይ ኪዳን እንድሕር ኬድና ርኢና ማለት። ሕጂ ኣብ ፍቕዲ 4 እንተርኢና እንታይ ኢሉ? ሞት ተመነየ፣ ክሳብ ሞት እዩ በጺሑ። በቃ ብጣዕሚ ዘግርመካ እዩ። ሓንሳ ሓንሳስ ወላ ክርደኣካ ኣይክእልን፣ እንታይ ኮይኑ ክሳብ ክንድዚ ትብል ማለት እዩ። ምስቲ ብርታዔኡ ወይ ከዓ ምስቲ ዝረኣናዮ እግዚኣብሔር እዩ ምስኡ ኣብ ዝነበረሉ እዋንሲ ዘገርም ነገር እዩ። ከማን ይስሕቖም ነበረ እዩ ዝብል። ጌና እቶም ናይ በዓል ክልምኑ ገለ ገለ ከለዉ ሓዊ ክወርድ፣ እሱስ እንታይ ዓይነት ኣብ ኣምላኽ ዝነበረ፣ ጽግዕተኛ ኣብ ኣምላኽ ከም ዝነበረ እዩ ዘረድእ። ኣብዛ እዋን እዚኣ ግን ንምንታይ ኣይፈልጥን ተዳሂሉ። ብድሕሪኡ ከምዚ ንሪኦ ማለት እዩ። ናበይ መጺኡ? ድሕሪ ኣብቲ ካብ 4 ድሕሪ ኣንቢብና ኣብ 19 ማለት እዩ። እንታይ ይብለና? ሞት ተመንዩ ድማ፣ "ኦ እግዚኣብሔር፣ ኣነስ ካብ ኣቦታተይ ኣይበልጽ እሞ፣ ሕጂ ይእኸለኒ፣ ነፍሰይ ውሰዳ" በለ። ኣብ ሓንቲ ክልዓው ከኣ በጥ ኢሉ ደቀሰ። እዚ ናይ ተስፋ ምቑራጽ ማለት ደቂሱ እዩ ዘሎ ማለት። ክወስዶ ኣምላኽሲ በቃ ውሰደኒ፣ በቃ ሕጅስ ኢሉ ኣሎ ማለት። ግን ብፍጹም መንግስቲ ኣምላኽ ተሳዒራ ኣይትፈልጥን እያ። ከመይ እሞ፣ ከመይ እሞ፣ እግዚኣብሔር ዝኣክልሲ ከመይ ገይሩ እሞ፣ እዚኣ ኢዛቤል ትበሃል ሰሊባቶስ ክወስዶ ኣይከውን። ኣብቲ ናቱ ኣሰራርሓስ የለን። ምኽንያቱ ትስዕር መንግስቲ እያ ዘላትና ካብ መጀመርታ ማለት እዩ። ሕጂ ግን እንታይ ክገብር ኣለዎ ጎይታ? ናብ ህድኣት የእትዎ መጀመርታ። ንዕኡ ክመልሶ ኣለዎ። ብዙሕ እዋን ሕጂ ናብቲ ናትና ንምጻእ ብዙሕ እዋን በቲ እንሰምዖ፣ ኢንፋክት ንሕና ከም ኣብ ምድሪ ንመላለስ ሰባት ስለ ዝኾንና ሓንሳብ ሓንሳብ በቲ ምድራዊ ንሪኦ፣ በቲ ዋላ እቲ ዘይምስላ፣ እቲ ዘይምቕናዕ ገለ ተስፋ ዘቑርጽ ነገር ኣሎ። እሱ ማለት ይድህለካ፣ በቃ ኺድና ከምዚ ዲና ገለ ትብሎ ማለት እዩ። ግን እግዚኣብሔር ካብ መጀመርቱ ንሰብ እንታይ ጽቡቕ ስለ ዝኾነ ኣብ ህድኣት እዩ መጀመርታ ኣእትዎ ማለት እዩ። ካብኡ እንድሕር ሕጂ እንታይ ገይሩ? ምስ ደቀሰ ከድና እንዳንበብናዮ ምንታይ ክነግረኩም። እቲ መልኣኽ ሽዑ እንታይ ኢሉ? እወ፣ ኣብ ትሕቲ ካብ 5 እንተንቢብና፣ ኣብ ትሕቲ ሓንቲ ኪልዓው ከኣ በጥ ኢሉ ደቀሰ። እንሆ ድማ መልኣኽ ነቕኒቑ፣ "ትንስእ እሞ ብላዕ" በሎ እዩ። ሕጂ እዚ ብላዕ በሎሲ ምስ ምንታይ ኢና ከነተኣሳስሮ እንድሕር ኢልና፣ ቀጥታ ንሕና ኣብ ናይ ሓድሽ ኪዳን ወይ ከኣ ኣብዚ ዘመን እዚ እንድሕር ሓሲብናዮ፣ መቸም ሰብ ብመግቢ ኣይኮነን ዝነብር። ኦኬ? ብንበልዖ ጥራይ ኣይኮነን ዝነብር። ስጋና፣ ኦኬ፣ እቲ መንፈስና ግን ዝደልዮ ነገር ኣሎ። ሕጂ እንታይ ኢልዎ ኣብዚ እዋን እዚ? ብላዕ ኢልዎ ማለት እዩ። እንታይ ዓይነት መግቢ እንተኢሉ፣ መልኣኽ ዘምጽኦ መንፈሳዊ መግቢ። መንፈሳዊ መግቢ ዘበርትዕ ማለት። ምኽንያቱ ተዳሂልሉ ዘሎ መንፈስ እዩ ዳህሪሩ እምበር፣ ወይ እቲ ውሽጢ ዳህሪሩ እምበር ስግኡ ኣይኮነን። ሕጂ ቀጥታ እንታይ እዩ ዝገብሮ ዘሎ? ሪስቶር እዩ ዝገብሮ ዘሎ፣ ወይ ከዓ ብኻልእ ኣዘራርባ ናብቲ ዝነበሮ እዩ ዝመልሶ ዘሎ። እንታይ ግን የድልዮ? መንፈሳዊ መግቢ የድልዮ። መንፈሳዊ መግቢ ብላዕ ኢልዎ ማለት እዩ። ወላ ሓንቲ ተዛረበ ብላዕ፣ መልኣኽ መጺኡ ብላዕ ኢልዎ። ከምዚ ኣይፍጸምን እዩ ወይ ኣባና ስለ ዘጋጠመ ክሳብ ሞት ኣይትበጽሕን ኢኻ ክትብል ኣይትኽእልን ኢኻ። ኣብ ራእይ እንድሕር ከይድና ከምኡ ዝብል ጽሑፍ ኣሎ። በቃ ቤተክርስትያን ሓንቲ ቤተክርስትያን እንታይ ኢሎም? ነቶም ክሞቱ ዝቐርቡ ዘለዉስ ኣበርትዓዮም ኢሎም። ብምንታይ ከበርትዖም? ኣጆኻ እንዳበለ ኣይኮነን ከበርትዖም። እንታይ ነቶም ክሞቱ ቀሪቦም ዘለዉሲ እንታይ ግበሩ? ኣበርትዓዮም ኢሎም። ብምንታይ ግን ከበርትዖም? ከበርትዖም እንድሕር ኮይኑ ብቓል እግዚኣብሔር፣ ብመንፈስ፣ ናይ መንፈሳዊ ነገር ብሞራል ኣይተበርትዖን ኢኻ። ኣጆኹም፣ ኣጆኹም እንዳበልካ ኣይተበርትዖን። እንታይ ኢላ? መንፈሳዊ ነገር እንዳገበርካ፣ መግቢ እንዳዳለኻ ማለት እዩ። ስለዚ ነቲ መልኣኽ ናይታ ማሕበር ከምኡ ኢሉ መልእኽቲ ሂቦ ማለት እዩ። እንታይ ኢሎ? ክሞቱ ዝቐረብሎም ኣበርቲዖም። ሕጂ በዚ ናይ ራእይ እንድሕር ርኢና፣ ኦኬ፣ ከምኡ ኣሎ ማለት እዩ። ክሳብ ናብ ሞት ዝንክብከብስ ክህሉ ይኽእል እዩ ሰብ። ሰብ ከዓ መብዛሕትኡ ግዜ በቲ ደጋዊ ይኹን ካብ ትመዝኖ። ብዙሕ ግዜ እዚ ኢና ንዛረብ። በቲ ደጋዊ፣ በቲ ምዝላል፣ በቲ ምጽላና ገለ ብኡ ይኮነን ዝምዘን። መንፈሳዊ ነገር እዩ። ስለዚ ሓንሳብ ሓንሳብ ብኸምኡ ስለ ትመዝና፣ ወላ ኣነ ኣብዚ ክሰብኽ ከሎ፣ ቃል ኣምላኽ ከውፅእ ከሎ፣ ዋው፣ በቃ፣ ኣለዎ። እዚ መምዘኒ ናይ ሰብ ግን ከምኡ ኣይኮነን። መጽሓፍ ቅዱስ ከምኡ ኣይኮነን። ስለዚ፣ እንታይ ተዳልዎ? መንፈሳዊ መግቢ ተዳልዎ። እቲ መልኣኽ ከኣ መንፈሳዊ መግቢ ውፅኢ ብላዕ ኢሎም ማለት እዩ። ብላዕ። ብዙሕ መንገዲ ኣለካ፣ ብላዕ። እንዳንበብና እንዳተዛረብና ንከይዳ። ንሱ ድማ ተንሲኡ በልዐን ሰተየን እሞ ብሓይሊ እቲ ብልዒ ይብለና። ብሓይሊ እቲ ብልዒ እቲ መንፈሳዊ መግቢ ናበይ መፅዩ? ክሳዕ ሔሮብ እቲ ኸረን ኣምላኽ ናብኡ በፂሑ ማለት እዩ። ሕጂ እቲ ሔሮብ ዝብል ክሪኦ ፈቲነ ነይረ። እንታይ እዩ? ልክዕ ከምቲ ሲናይ ሓደ ዓይነት ንሓደ ቦታስ ብክልተ ስም ይፅዋዕ ማለት እዩ። ሲና ንኣብነት፣ እቲ እምባ ሲና ወይ ከዓ ኸረን ሲና ዝበሃል ሲ ትፈልጦ ኢኹም፣ ሙሴ ክስታይ ሒዙሉ ዝወረደ እዩ ማለት እዩ። እዚ ኸዓ ልክዕ ከምኡ እዩ። ግን ዝተፈላለየ ቦታ ኣይኮነን፣ ዝተፈላለየ ስም እዩ ዘለዎ እምበር፣ እቲ ስም እዩ ፍልልይ ዘለዎ፣ ንሓደ ቦታ እዩ ዝገልፅ። ንሓደ ቦታ እዩ ዝገልፅ። ሕጂ እቲ ከረን ሄሮብን ሲናን ሓደ ዓይነት እዩ ማለት እዩ። ሕጂ እንታይ ማለት እዩ እዚ እንድሕር ኢልና፣ ኣብቲ እግዚኣብሔር ዝርከቦ ቦታ ማለት እዩ። ኣብኡ ኣምፂዎ። እቲ ብልዒ፣ እቲ ዝበልዖ ነገር ሲ፣ ብፊዚካል ኣዘራርባስ ናብኡ ኣምፂዎ ማለት እዩ። ብኣካላውስ ናብኡ ከም ዝመፅእ ገይሩ እንድሕር ብስጋ ደኺሙ ኣሎ ማለት እዩ። በቲ ናይ መንፈሳዊ፣ በቲ ናትና ክንሪኦ ከለና ኸዓ ሓደ ዝበልዐ፣ ሓደ ናይ መንፈሳዊ መግቢ ዝበልዐ እንታይ ይኸውን? ቀጥታ ምስ ኣምላኽ ናይ ምዝርራብ ዓቕሚ ይረክብ። ወይ ኣብቲ ህላውነት ኣምላኽ ኩሉ ግዜ እግዚኣብሔር ኣሎ። ሕጂ ሓንሳብ ሓንሳብ እንታይ ይመስለና፣ ወለታ ኣጸላልያና ወላ እቲ ንሰምዖ ገለ እግዚኣብሔር ንዓ ክንብሎ ከለናስ ኣበይ ዶ ከይዱ ነይሩ እዩ ድብል ንርዳእ ኣለና። ግን መንፈሳዊ ዘረባ እዩ እምበር ንሕና ኢና እኳ ርሒቕናዮ ዘለና፣ እሱ ኩሉ ግዜ ኣሎ። ንሕና ግን ክንልወጥ ንኽእል ኢና። ብድኻም ብገለ ስለ ንልወጥ ንዓ ክትብሎ ከለኻስ እሱ ኣብ ቦትኡ እዩ ዘሎ። ንስኻ ኢኻ ኣቬለብል ክትከውን ዘለካ ማለት፣ ንስኻ ኢኻ ህላውነትካ ተረጋግጽ ዘለካ። ሕጂ ህላውነት ኣምላኽ ክንብል ከለና እዚ ማለት እዩ። በዚ ክንርዳእና፣ ዝሓሸን ዝበለጸን እዩ። ተዘይኮይኑ ግን ኩሉ ግዜ እንታይ ዝመስለካ፣ ብዝደኸምካዮ ኣምላኽ ምሳኻ ዘየለ እዩ ዝመስለካ። ንስኻ ኢኻ ግን ኣምላኽ ከም ዘሎ ክትርድአካ፣ እምነት ክብል ዝመጸካ ዘለዎ ማለት እዩ። ስለዚ ኣብዚ ቦታ እንድሕር ርኢና፣ በቲ ከም ክርስትያናት ንሕና ክንሪኦ ከለና፣ ብናይ ሓድሽ ኪዳን መንፈስ ነዚ ነገር ክንሪኦ ከለና፣ ንሕና ብዝበላዕናዮ፣ ብዝሰተናዮ መንፈሳዊ መግቢ እንታይ ይበሃል፣ ብዝገበርናዮ ሓይሊ ብዝረኸብናዮ ምስ ኣምላኽ ናይ ምርኻብ እንታይ ኣለና ማለት እዩ። ይርድአና። እምነት ይበቁል፣ ምሽ? እምነት ካብ ምስማዕ እዩ። እምነት ይበቁል። ብርታዐ ይመጽእ። ከመይ ኣብ ሕብረት ትመላለስ ኣይከብደካን። ከመይ ምስ ኣምላኽ ሕብረት ክህልወካ ኣይከብደካን። ከመይ ምስ መንፈስ ቅዱስ ትዘራረብ ብዙሕ ከቢድ ኣይከውን። ምኽንያቱ እንጀራ ዝበላዕኻ ስለ ዝኾንካ ወይ ከዓ መንፈሳዊ መግቢ ዝበላዕና ስለ ዝኾንና ማለት እዩ። ስለዚ እዚ ነገር እዚ ንኹሉ ይጠቅም እዩ ማለት እዩ። ንእምነት ይጠቅም፣ ንሓይሊ ይጠቅም፣ ንምጥሓስ፣ ንኹሉ ዝጠቅም እዚ መንፈሳዊ መግቢ ሓይሊ ዝህብ ስለ ዝኾነ። ስለምንታይ ባህላ ዘሪእና ናብቲ ከረን ስለ ዘደየቦ፣ ወቀ ናብ ሄሮድ ስለ ዘደየቦ። ፋክት ንሕና ናበይ ኢና መፂና? እዚኦም ናብ ከረን ሲና፣ ንሕና ናበይ ኢና መፂና? ናብ ከረን ጽዮን ኢና መፂና። ኣብ ከረን ጽዮን ከኣ እንታይ ኢሉ? ኣብቲ ከረን ጽዮን እንታይ ኣሎ ኢሉ? ኣብ የሱስ ክርስቶስ ኣሎ። ብደሙ ኢኹም ኣብዚ ዝበጻሕኩም ዝብለና ማለት ሓድሽ ኪዳን እዚ ከረን ጽዮን። ሕጂ ከይና ንሕና፣ ምኽንያቱ ኣብቲ ከረን ናይ ሙሴ እንድሕር ርኢና ይንብድበዱ ይፈርሁ ነበሩ ኢሉ። ፍልልይ ኣሎ። ዋላ ኣብዚ ናይ ኤልያስ እንድሕር ርኢና እውን ከምኡ ዓይነት ኣሎ። ዳርጋ ናይ ምኽሳስ ቦታ እዩ፣ ይኸስስ እዩ። ኤልያስ እውን እንድሕር ርኢና የማልድ ኣይኮነን ገለ ማለት እዩ። የሱስ ክርስቶስ ግን ማእከላይ ኢልዎ ኣሎ። ሃሌሉያ። እስኪ ነንብባ ኸይና ንሪኣ። ዕብራውያን 12 እንድሕር ርኢና ብሞባይል ኢላ ኣሎ። ናብ ከተማ የሩሳሌም ይብለና፣ ናብታ ሰማያዊት የሩሳሌም፣ እንዳበለ ዕብራውያን 12። ንስኻትኩም ግና ናብ ከረን ጽዮን፣ ናብታ ከተማ ህያው ኣምላኽ ሰማያዊት የሩሳሌም፣ ናብቶም ኣእላፍ መላእኽቲ ኢኹም ዝመጻኹም፣ ናብ ጉባኤ ኩሉ። እዚ ጉባኤ ኩሉ ዝብሎ ዘሎ ኣብቲ እንግሊዝኛ ቸርች እዩ ዘሎ። ማሕበር እዩ ዘሎ ማለት እዩ። ናብ ማሕበር እቶም ኣብ ሰማይ ተጻሒፎም ዘለዉ በኹራት፣ ናብ ኣምላኽ ፈራዲ ኩሉን ናብ መናፍስቲ እቶም ፍጹማን ጻድቃን። እዚኣ ደስ ትብለካ። ናብ የሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሓሸ ዝዛረብን ምንጻግ ደምን በጺሕኩም ኣለኹም። ደም የሱስ ክርስቶስ ኣብ ዘለዎ ክሲ የለን። በቃ ደም የሱስ ክርስቶስ ዘሎ ማእከላይ ኣብ ዘለዎ ማለት እዩ። ምኽንያቱ ባዕሉ ዝጣበቕ ስለዝኾነ። ሕጂ ኣብዚ ኢኹም ዝበጻሕ፣ ኣብዚ በጺሕኩም ኣለኹም። ከምቶም ናይ እንታይ ይበሃል? እቲ ከረን ገልጾ ስለ ዘሎ፣ እቲ ከረን ንብሎ ዘለና ህላውነት ኣምላኽ ወይ ምስ ኣምላኽ እንራኸበሉ ቦታ እዩ። ብሉይ ኪዳን እንተሪእና እዚ ፊዚካል ቦታ ኣሎ፣ ኣብ ሓድሽ ኪዳን ከ እዚ ከረን ጽዮን እንብሎ ማለት እዩ። ኢየሱስ ክርስቶስ ዝርከብ ኣብ ዝኾነ ይኹን እዋን፣ ኣብ ዝኾነ ይኹን ሰዓት ዝርከበልካ ማለት እዩ። ዝኾነ ይኹን ሕጂ ንኣገልግሎት ክኸውን ይኽእል፣ ንምጥሓስ ክኸውን ይኽእል፣ ዝኾነ እንደልዮ ኣብዚ መንፈሳዊ መግቢ ዘማእከለ እዩ። እሱ እቲ ሰንተር። ኣብዚ እንድሕር ሰብ በርቲዑ፣ ኣብዚ እንድሕር በርቲዑ ዋላ ሓንቲ ጸገም የብሉን። ኣብዚ ካልእ ግን ድኻም እዩ ዘስዕብ። ስለዚ ኢኻ በርትዐ ዝብሎ ንኤልያስ፣ ብናይ ኤልያስ ዝሃበና በርቲዑስ ኣብ ቅድሚ እግዚኣብሔር ከ ክቐውም ጀሚሩ ማለት እዩ። ነዚ ነገር ጽቡቅ ገይሩ ዝገልጸልና ኣብቲ ኮድ ኣንበብና ከይደ። ኣብ 8 ኣንቢበ እንታይ ኢሉ? እቲ መልኣኽ እግዚኣብሔር ከኣ መሊሱ ካልኣይ ሳዕ ነዊሕ መንገዲ ኣለካ እሞ ተንሲእካ ብላዕ በሎ። ንሱ ድማ ተንሲኡ በልዐን ሰተየን እሞ ብሓይሊ እቲ ብልዕቲ ክሳዕ ሄሮድ እቲ ኸረን ኣምላኽ 40 መዓልትን 40 ለይትን ከደ። ኣብኡ ኸኣ ናብ በዓቲ ኣተወ፣ ኣብኡ እውን ሓደረ። እንሆ ድማ ቃል እግዚኣብሔር ናብኡ መጺኡ፣ ወዮ ኤልያስ ኣብዚ እንታይ ትገብር ኣለኻ? ሕጂ እንታይ ጀሚሮም ማለት እዩ? ምዝርራብ ጀሚሮም ማለት እዩ። ምኽንያቱ በርቲዑ፣ ሕጂ ዓይኑ ኳሕ ኢሉ። ሕጂ እቲ ናይ ምብርታዕ ቃል ኣምላኽ ምዃኑ እንታይ ደስ መንፈሳዊ ምግቢ ሓድሽ ኪዳን ወላ ብምንታይ ምንታይ ገሊጹ፣ ብህይወት ገሊጹ ኣሎ። ኣብ ጴጥሮስ ከኣ ብጸባ ገሊጹ ኣሎ። የሱስ ንባዕሉ ኣነ እንጀራ ህይወት እየ ኢሉ፣ ማና ማለት እዩ። ኣነ ካብ ሰማይ ዝመጽኦ እንጀራ ህይወት እየ ኢሉ ኣሎ። ስለዚ ዝብላዕ ምዃኑ እዩ ማለት። ሕጂ ሓንሳብ ሓንሳብ እንታይ ምርዳእ ኣነ ንሓቂ የብለኩም ኣለኹ፣ እዚ ምርዳእ ብጣዕሚ ይጠቕመና እዩ። ደምን ስግኡን ክንወስድ ከለና ጥራይ ኣይኮናን እዚ ምርዳእ ክንሕዝ ዘለና። ደምን ስግኡን ክንወስድ ከለና ብጣዕሚ እንታይ ኢና ንኸውን? በቃ እዚ ህይወት እዩ። ኣብዚ ደም እዚ ከዕግብ የብለን። ኣብዚ ነገር እዚ፣ ኣብዚ ገለ ኢልና እቲ ኣብ ቆሮንቶስ ዘሎ በዚ መንፈስ ንብል። ግን ብሓቂ እንድሕር መጺና ግን እቲ ቃል ኣብ ዮሃንስ ዘሎ ማለት እቲ ቃል እንታይ ኮይኑ ኣሎ? ጸጋን ሓቅን ሃልዩ ኣባና ሓደረ ኢሉ፣ ጸጋን ሓቅን መሊኡ ኣባና ሓደረ ኢሉ። እቲ ቃል ዝተባህለ ኣብ እግዚኣብሔር ዝነበረ ቃል ወይ ከዓ መጀመርታ ወይ ቃል ዝነበረ መጀመርታ እዩ እሱ ኣምላኽ ወይ እሱ እዩ ስጋ ኮይኑ። እሱ እዩ እኳ እቲ ስጋ ኮይኑ። ሕጂ ቃል ኣምላኽ ከተንብብ ከለኻ በዚ መንፈስ ተዘይኣንቢብካዮ ክቡር ምዃኑ ከምቲ ደምን ስጋን ክትወስዶ ከለኻ ኣበላልዓ ወሳኒ እዩ ማለት እዩ። ከም ጋዜጣ ተንብቦ እንድሕር ኮይንካ ዋላ ሓንቲ ልክዕ ከምቲ ገሊኦም ምሙታት ዝብሉካ ነዚ እዩ። ንሕና ነቲ ደምን ስጋን ስለ ጥራይ ኢና ንወስዶ፣ ከምኡ ስለ ንሓስቦ እዩ። መጽሓፍ ቅዱስ ከተንብብ ከለኻ፣ ቃል ኣምላኽ ከተንብቦ ከለኻሲ፣ ከምቲ ናይ ደምን ስጋን ዘለዎ ምርዳእ ጌርና እንድሕር ኣንቢብናዮ፣ በቃ እንታይ ይኾነና ማለት እዩ? ህይወት ከም ዝኾነ እዩ ዝርደኣና። ከም ናይ ጋዜጣ ጌርካ ተንብቦ፣ ከም ካልእ መጽሓፍቲ፣ ከም ካልእ ገለ እንድሕር ኣንቢብካዮ ግን እንታይ እዩ? ገሊኣቶም እንታይ ይኾኑ ኢሎም ኣብኡ ገሊኦም ዝሓመሙ፣ ገሊኦም ዝሞቱ ዝብሎም እኳ እቲ ቃል ኣምላኽ ስለ ከም ኖርማል ስለ ዝኾነ። ሕጂ ናበይ ነኽርር ኣለና ማለት ሰብ ናብቲ ደም ስጉን ጥራይ ይገብር። ኖ፣ ካብኡ ዝገደደ ኣሎ። ቃሉ ከተንብብ ከለኻሲ ልክዕ እቲ ካብ ኣምላኽ ዝመጸ መጀመርታ ቃል ዝነበረ ምስ እግዚኣብሔር ርክብ ከም ዘለካ ጌርካ ከተንብቦን ከተሰላስሎን ከተኽብሮን ከለኻ ኣብ ህይወትካ ዝኸውን ነገር ኣሎ ማለት እዩ። ስለዚ እዚ ኣነ እንጀራ ህይወት ኣነ ዝበለ፣ ኣነ ማና ዝበለ ማለት እዩ። ስለዚ እዚ ነገር እዚ ናይ መበርትዒና ምኽንያት ዋላ ኣብ ምዕራፍ 6 እውን እንታይ ተዛሪቡ ኣብኡ ማለት እዩ። የሱስ ክርስቶስ ባዕሉ እዘን ዛረብኩም ዘለኹ ቃል እንታይ እዩ? መንፈስ እዩ። The same time እንታይ ህይወት እዩ። ክልቲኤን ሓደ እዩ። መንፈስ እዩ፣ ህይወት እዩ ከዓ። ስለዚ እንታይ ይደረደና? ቃል ኣምላኽ ከነንብቦ ከለና፣ የሱስ ክዛረበና ከም ዘሎ እንድሕር ተረዲእና፣ ሓንሳ ሓንሳ እንታይ ዝመስለካ፣ ማለት ኣብ ኩላህና ኮይኑ ይብል። መቸም እንታይ ይመስለና ከምዚ በቃ፣ ሓደ መጽሓፍ ተንብብ ዘለኻ ወይ ከዓ ሓደ ቃል ኣምላኽ ከሎስ ግን ሓደ እዋን ከምዚ ታሪኽ ይመስለካ እሞ ብዙሕ ሽዑ ለውጢ ኣይመጽእ። ግን ህያው ምዃኑ መጽሓፍ ቅዱስ ነጊሩና። ህያው ሕጂ ኣብዚ እዋን ዝሰርሕ ዝገብር እዩ ማለት እዩ። ኣሜን። ብሩን ኣምላኽኩም ናብቲ ስብከተይ ክምለስ። ስለዚ ኣብዚ፣ እንታይ እንድሕር ኢልና እቲ መንፈሳዊ ምግቢ ናይ ምብርታዕና ምኽንያት ወይ ከዓ ምንጪ ምዃኑ ይርድአና፣ ይገልጽ ኣሎ እቲ ነገር ወይ እዚ ሓሳብ ንረክብ። ብኻልእ ግን ኣብዛ ምዕራፍ ካልእ እንመሃሮ እንታይ ኣሎ? ካብ 9 እንድሕር ኣንቢብና፣ ልክዕ ሕጂ ካብ 9 ከዓ ከም በልኩ፣ ክሳብ 9 እንዲ ዓንተ የሚለ ነይረ ከም በልኩም እንታይ ይብል? ኣብኡ ከዓ ናብ በዓቲ ኣቶ ኣብኡ እውን ሓደረ። እንሆ ድማ ቃል እግዚኣብሔር ናብኡ መጺኡ፣ "ወይ ኤልያስ ኣብዚ እንታይ ትገብር ኣለኻ?" በሎ። ንሱ ከዓ "ደቂ እስራኤል ኪዳንካ ሓዲጎም፣ ንመስዋእትኻ ድማ ኣፍሪሶም፣ ነቢያትካ እውን ብሴፍ ቀቲሎሞም እዮም እሞ፣ ስለ እግዚኣብሔር ኣምላኽ ሰራዊት ቅንኣት ቀኒአ ኣለኹ። ኣነ ኸኣ በይነይ እየ ተሪፈ ዘለኹ። ንነፍሰይ ድማ ክወስድዋ ይደልይዋ ኣለዉ" በለ። ንሱ ኸኣ "ወጺእካ ኣብቲ ኸረን ኣብ ቅድሚ እግዚኣብሔር ደው በል" በለ። እንሆ ድማ እግዚኣብሔር ሓለፈ፣ ቅድሚ እግዚኣብሔር ከኣ ኣዝዩ ብርቱዕ ንፋስ ኣኽራን ሰንጠቐ፣ ሰንጠቐ፣ ኣኻውሕ ድማ ሰባበረ። እግዚኣብሔር ግና ኣብቲ ንፋስ ኣይነበረን። ድሕሪ እቲ ንፋስ ከኣ ምንቅጥቃጥ ምድሪ ኾነ፣ እግዚኣብሔር ግን ኣብቲ ምንቅጥቃጥ ኣይነበረን። ድሕሪ እቲ ምንቅጥቃጥ ድማ ሓዊ ነበረ፣ እግዚኣብሔር ግን ኣብቲ ሓዊ ኣይነበረን። ድሕሪ እቲ ሓዊ ከኣ ህዱእ ቁሩብ ደሃይ መጸ። ኮነ ድማ ኤልያስ እዚ ምስ ሰምዐ፣ ገጹ ብባርኖስ ከደነ፣ ወጺኡ ኸኣ ኣብ ኣፍ እቲ በዓቲ ደው በለ። እንሆ ድማ ድምጺ ናብኡ መጺኡ፣ "ኣታ ኤልያስ፣ ኣብዚ እንታይ ትገብር ኣለኻ?" በሎ። ሽዑ ኣብ መጨረሻ ዝተዘራረቦ፣ እግዚኣብሔር ዝበሎ እንታይ ኢሉ? እግዚኣብሔር ከኣ "ኪድ ብበረኻ" ካብ 15 እናሃራምና ብበረኻ ደማስቆ ኣቢልካ በታ ዝመጻእካ መንገዲ ተመለስ፣ ኣብኡ ምስ መጻእካ ድማ ንሃዛኤል ኣብ ሶርያ ክነግስ ቅብኣዮ ኢሉ። ሽዑ እንታይ ኢሉ? ንየሁ ወዲ ኒሜሽ ከኣ ኣብ እስራኤል ክነግስ ቅብኣዮ ኢሉ። ሳልሰይቲ ዘገርም ግን ኤልያስ ንኤልሳዕ ወዲ ሸፋጥ በዓል ኣቢማኤል ድማ ኣብ ክንዳኻ ኣብ ክንዳኻ ቅብኣዮ ኢሉ። ምኽንያቱ ንሱ ክውሰድ እዩ ማለት እዩ። ኣብ ክንዳኻ ቅብኣዮ ኢሉ ማለት። ሕጂ ካብ መጀመርቱ እግዚኣብሔር ከምኡ ሓሳብ ብምንታይ ኣብዚ ቃል እዚ ኩና ንሪኦ፣ ብምንታይ ከምኡ ሓሳብ ከም ዘይብሉ ንዝኾነ ሰብ ኣፈጺሙ እዩ ወይ ኣብቲ ዝሓሰቦ ኣፈጺሙ እዩ ክወስዶ ዝደሊ እምበር፣ ብኸምዚታት ናይ ሰይጣን ምኽሪ ወይ ከዓ ኢዛቤል ትበሃል ገለ ብኸምዚታት ገለ ክፈርስ ኣይደልን። ምኽንያቱ ባህርኡ ናይ ኣምላኽ ኣይኮነን። ምኽንያቱ ናብ መንግስቲ ሶም ኣይኮነን። ጥራይ ኣረክቦ እዩ ዝብሎ። ሕጂ እቲ ሓሳቡ ግን እንታይ እዩ ነይሩ? ናይ እግዚኣብሔር ሓሳብ ካብ ኩሉ ዳህሲስና ብመጽሓፍ ቅዱስ እንድሕር ርኢናዮ ግን ተቐብሎ እዩ ዝደሊ። ነቲ ደለኻዮ ሲ ንሰብ ሂብካዮ። ወይ ከዓ፣ ንኣብነት ብምንባር ኣእዳው ዝብል ኣሎ ኣብ ግብረ ሃዋርያት ምሽ? ኣብ ዕብራውያን ዝብል ኣሎ ምሽ? ዕብራውያን ዝብል ኣሎ። ብምንባር ኣእዳው ኣብ ግብረ ሃዋርያት ከዓ ፕራክቲካል ብምንባር ኣእዳው ዝሓለፈ ነገር ነይሩ። ስለምንታይ እዚ ነገር እዚ ሃልዩ እንድሕር ሓሲብና ኣብቲ መሰረታዊ ትምህርቲ እዩ ከማን። ንምንታይ እንድሕር ዝሓልፍ ነገር ኣሎ። እታ መንግስትስ ብምትሕልላፍ እያ ትሰርሕ። ዳሕለፍካዮ ማለት እዩ። ዳሕለፍካ። ንሕና ዝተቐበልናዮ ከምኡ። ሓቀይ ምሽ? ካብ ሃዋርያት ዝመጸና ሃዋርያት ዳኣበይ ኣለዉ ምሳና ዘለዉ ግን ከምኡ እንዳበለ መጺና ማለት። ሕጂ ካብ መጀመርቱ እግዚኣብሔር እታ መንግስቱ ብኸምኡ እያ ትሰርሕ። ብምቅብባል፣ ብምቅብባል፣ ብምቅብባል። ያዕቆብ ክምርቖም ከሎ መሪቖም ኣሕሊፎም ናይ ዮሴፍ እንዳሓለፈ፣ እንዳሓለፈ፣ እንዳሓለፈ ጀመረ። እዚ ኣብ ምንባር ኣእዳው ንሪኦ ንኽእል ኢና። ግን እንታይ ከረድእ ደልየ ኣብዚ ሕጂ ኤልያስ ወዲኡ ንኤልዛቤል ስዒሩ ገለ ቀቢኡ ክኸይድ እዩ ዝደልዮ እግዚኣብሔር እምበር እሳ ስዒራቶ ብፍርሒ ዝኣክል ንኻልእ ክህቦ ናይ ኣምላኽ ፍቓድ ኣይመስለንን ማለት እዩ። ሕጂ ግን ከምኡ ኮይኑ እቲ ምኽሪ ክንዲ ደሓን ደቃ ሰኣልግስ መንፈስ ግን የገድስ እዩ። እቲ ቅብኣት የገድስ እዩ። ስለዚ ኣብ ክንዳኻ ንመን ግበር ኢሎ? ኤልሳዕ። ሕጂ ኣብዚ እንታይ ኢና ንበሃል መሲልኩም? ኣብቲ ናትና ምንፅር። መጀመርታ ከምቲ ዓንተይ ዝበልካ ኣብ ከረን ኣምላኽ ምምጻእ ወይ ኣብቲ ህላውነት ኣምላኽ ምስ እግዚኣብሔር ሕብረት ምግባር ገለ እንታይ ዕድል ይህበካ እዩ? ምስ ኣምላኽ ናይ ምዝርራብ ዕድል ኣለካ ማለት እዩ። ናይ ምስማዕ፣ ናይ ምዝራብ፣ ናይ ምጽላይ ማለት ክትጽሊ፣ ብእምነት ትጽሊ፣ ብእምነት ከኣ ትሰምዕ ማለት። ሕጂ ኣብዚ እዋን እዚ፣ ኣብ ህላውነት ኣምላኽ ከም ዘለኻ መረጋገጺ እዩ። ሰብ እንድሕር ኣብ ጸሎት ኣሎ፣ ኣብ መዝሙር ኣሎ፣ ኣብ ቃል ኣምላኽ እንድሕር ኣሎ፣ ዋላ ሓንቲ መረጋገጺ የብሉ፣ ኣብ ኣምላኽ እዩ ዘለዎ ማለት እዩ። ድሕሪ ኣብዚ ይሓስብ፣ ለይቲ ምስ መዓልቲ ነቲ ቃል ዘስተንትኖ፣ ብኡ ይጽሊ፣ ብኡ እንድሕር ኣሎስ እንታይ እሞ፣ ካልእ ኤቪደንስ የለን፣ ኣብ ኣምላኽ ኣሎ እዚ ሰብ እዚ ማለት እዩ። ሕጂ ኣብዚ ከምዚ እንታይ ዕድል ኣለና ከም ዝበልናዮ፣ ምስ እግዚኣብሔር ናይ ምዝራብ ኣሎ ማለት እዩ። ስለ ኣብዚ ቦታ ዝመጸ እዩ ኸኣ እንታይ ኢሉ? ኣብዚስ እንታይ ትገብር ኣለኻ ኢሉ። ኣብዚስ እንታይ ትገብር ኣለኻ? ኣብ ህላውነት ኣምላኽ ዘይመጸ ሰብ እዚ ዓይነት ሕቶ ኣይሕተትን። በሻ በንጻሩ እንታይ ኢሉ ዝሕተት? ንኣዳም ከም ዝበሎ፣ ኣበይ ኣለኻ ኢሉ ነይሩ። ሓቀይ? ፍልልዩ ይርደኩም ኣሎ? ስኢንዎ ድዩ ደኣ? ኣብቲ ፕረዘንስ ግን ኣይረኸቦን። እንታይ ኢሉ? ኣዳም፣ ኣዳም፣ ኣበይ ኣለኻ ኢሉ። ኣብዚ እንድሕር ርኢና ግን ኣብቲ ፕረዘንሱ ስለ ዝመጸ እንታይ ይገብር ኣሎ ማለት? እንታይ ኣብዚ ትገብር ኣለኻ? ሕጂ እዚ ፖዘቲቭ ሕቶ እዩ። ንሕና ንኣብነት ክንጽሊ ከለናስ እዚ ዓይነት ነገራት ክመጸና ከሎስ ጽቡቕ እዩ። ኣብቲ ቦትኡ ኣለኹ ማለት እዩ። ክስእነካ ከሎ ግን ኣዳም፣ ኣዳም ኣበይ ኣለኻ? ሓቀይ? ስኢንዎ ማለት እዩ። ካብቲ ህላውነት የለን ማለት እዩ። እዚ ዓይነት ብፍላይ ንሃስተንቲነ ብዙሕ ነገር ኣሎ። ንኣብነት፣ ሓደ ሰብ ዝገበረ ገይሩ፣ ሌቱ ገይሩ መጺኡ፣ ወይ ንሰብ ኣኾርዩ፣ ንሰብ ኣጉህዩ መጺኡ ኣብ እግዚኣብሔር መስዋእቲ ክህብ ከሎ እንታይ ይብሎ? እግዚኣብሔር እንታይ ይብሎ? ናብ ብሉይ ኪዳን ንኸይድ። እንታይ ይብሎ? ኣበይ ኣሎ ሓውኻ? ይብሎ ማለት እዩ። ኣቤል ኣበይ ኣሎ? ኣሎ ማለት እዩ። ኦልሬዲስ ቀቲልዎ ኣሎ ማለት እዩ። ባይ ዘ ወይ፣ ኣብ ሕጊ እንታይ ይብል? ንሓዉ ዝጸልእ ቀታል ነፍሲ እዩ። ኣነ ሕጂ ቀታል። ሕጂ ኣብዚ ከምዚ ዓይነት ኮንዲሽን ኮይኑ ከምልኽ እንተመጸ፣ ሞባኡ ክህብ እንተመጸ፣ ምስቲ ናይ ከረን ስብከት ናይ ምዕራፍ 5 ይሰማማዕ። እንታይ ኢሉ? ግደፎ፣ ከይድካ ተዓረቕ ይብሎ ማለት። ኣይረኽበካን እየ ዝብሎ ዘሎ ማለት። ከምቲ ንቃየል ዝበሎ፣ ኣቤል ሓውካ ኣበይ ኣሎ? ከምልኽ እኳ እዩ መጺኡ፣ ክስውእ እዩ መጺኡ። ወይ ንሕና እውን ከምኡ ዓይነት ኣሎ ማለት። በቃ ብዙሕ ነገራት ክገብር፣ ከገልግል ይኽእል ኣነ፣ ብዙሕ ነገር ክገብር ይኽእል እየ። ግን ኣብ ቅድሚ እግዚኣብሔር እዚ ነገር እዚ እንታይ እዩ ዝበሎ? ዋላ ሓንቲ ነገር ዝሰሓትካዮ ኣሎ፣ ሓንቲ ነገር ዝገበርካዮ ኣሎ። ጽቡቕ እዩ እቲ ናትካ መስዋእቲ፣ ግና ንጹህ ኣይኮነን። ምሽ ከምኡ ኢሎም ካብቲ ንጹህ እንስሳ እንታይ ግበሩ መስዋእቲ ሃብ፣ ደስ ዝበሎ ኸኣ እዩ። ናይ ኖህ እንድሕር ኢና ማለት እዩ። ምስ ተወደአ ጉዳያት፣ ምስ ኣራራት ምስ መጹ፣ ካብቲ ንጹህ እንስሳ ኣምጺእኻ እንታይ ግበሩ መስዋእቲ ሃብ። ሽዑ ምስ ሸተቶ ባህ ይበሎ ይብለና ማለት እዩ። ሕጂ እዚ ዓይነት ስእሊ እዩ ማለት እዩ። ኣነ ሕጂ መስዋእቲ ኣብዚ ክህብ ከለኹ ንሓደ ሰብ እንድሕር ቀቲለ ኣለኹ ትርጉም የብሉን። ዋላ ሓንቲ ብሓቂ የለኩን ዘለኹ ማለት እንታይ እሞ ሓቂ፣ ሓቂ ክርስትና ኢና ክንኣምን ዘለና። ዝኾነ ዓይነት እንታይ ይበሃልሲ ንዓይ ደስ ደስ ዘብለኒ እምበር ንዓይ እዩ እንታይ ይበሃል ክገብር ደሙቕን እምበር ዘላለማዊ ኣይኮነን። ይኸይድ ሽዑ ንሽዑ ማለት እዩ። ሕጂ እዚ ወሳኒ እዩ። እንታይ ይጠቕመና? ናብ ርእስኻ ንኽትጥምት ብጣዕሚ ዝሕግዘካ ነገር። ስለዚ እንታይ እንታይ ንብል ኣለና? እቲ ምስ ጥቓኻ ዘሎ እንታይ ይብል? ምስ ጥቓኹም ዘሎ እንታይ ይብል? ኣብዚስ እንታይ ትገብር ኣለኻ? ምኽንያቱ ኣብ ህላውነት ኣምላኽ፣ ምኽንያቱ ኣብ ምንታይ ስለ ዘለና? ኣብ ከረን ጽዮን ስለ ዘለና። ኦኬ፣ ዕዮ ኣለዎ ማለት እዩ እግዚኣብሔር። መቸም ንኣዳም ኣይነብናን ሕጂ። ኣብ ህላውነት ኣምላኽ ስለ ዘለና። ኣብዚኣ ግን እንታይ ክንብል ንኽእል ኢና? ኣብዚ እንታይ ትገብር ኣለኻ? ሕጂ ዘይተባህለ እዩ መሊሱ እሱ። ዘየለ። ቅንኣትካ ቀኒአ ኣለኹ ገለ ኢሎም ሻ። ግን ከምኡ ኣይኮነን እቲ ሓሳቡ ነይሩ። ገለ ዕድል ተሃቡ። ገለ ሓይሊ ሃበኒ እስኪ እግዚኣብሔር። ገለ ናይ ምዝርራብ ግዜ እዩ። ግን እሱ ስቲል እንታይ ይገብር? ናብ ክሲ ማለት እዩ። እዚኦም በቃ ኪዳንካ ኣልቢሶም፣ እዚኦም ዝበለ ገለ ገለ ይብሎም ማለት። ኣብ ክንዲ፣ በቃ ኣጉሂዮሞ፣ ንዓኻስ ኣጉሂዮምኻ ገለ። ብርግጽ ከምኡ ኮይኑ ተፈጺሙ። ኢንፋክት፣ ብኦም ገይሩ፣ በዞም ዝቀብኦም ገይሩ ፈጺሙ እዩ። ምኽንያቱ እግዚኣብሔር ነቲ ሓጢኣት ናይ ግድን እዩ ዋጋ ዘኽፍል። ብፍላይ ኣብ ብሉይ ኪዳን እንድሕር ርኢና፣ ብጣዕሚ ዋጋ ኣኽፊልዎም እዮም ማለት እዩ። ግን ንመን ንመን እዩ ቀቢኦም? ኤልያስ ግን ሓደ ካብኦም ክኸውን እዩ ዝግባእ ነይሩ። ኤኒሃው ግን ኣብዚ እንታይ ትገብር ኣለኻ? እዚ ቃል እዚ እንታይ የዘክረኒ መሲልኩም እንዳሓሰብኩ ከለኹ፣ የሱስ ክርስቶስ ብምሳሌ እንታይ ምሂሩ ነይሩ? ብዛዕባ ኣታኽልቲ ወይኒ እንታይ ምሂሩ ነይሩ? ስቴፕ ባይ ስቴፕ በዓል ውዕለት ገለ እንዳምፀ እዩ ኣምፅኦ ምዕራፍ 20 ማቴዎስ ከመንቀል። እንታይ ኢሉ ግን ኣብኡ ሕጂ ሓንቲ ሓሳብ ትገርመካ እንታይ ኢሉ? ኣብታ ታሽዐይቲ፣ ኣብታ መጨረሻ ሰዓት ማለት እዩ ከባቢ 11 ሰዓት እምበር፣ ኣብ መበል 11 ሰዓት መጸ ይብለና። በብሰዓቱ እንዲ ዝመጽእ ነይሩ፣ እቲ ዋና ኣታኽልቲ ማለት እዩ። ኣብኡ ምስ መጸ እንታይ ኢሎም? "እንታይ ትገብሩ ኣለኹም ኣብዚ?" ኢሎም። ኣይገርመኩም? ኣብዚስ ብዘይ ዕዮስ እንታይ ትገብሩ ኣለኹም ኢሎም። እቲ ቦታ ኣነ ባዕለይ ኣጽኒዐዮ ንየሩሳሌም እዩ ዝኸይድ ነይሩ። ንሹ ማለት እዩ። ጎይታ የሱስ ብድሕሪኣ ዘላ ምዕራፍ 21 ከባቢ ከይድና ተሪእና ናብ የሩሳሌም ገጾም ከም ዝኸዱ ነበሩ እዩ ዘመልክት ማለት እዩ። ሕጂ እንታይ ደረደእከ? ኣጋጣሚ ዝበሃል የለን። ንኣብነት ሓንቲ ኤግዛምፕል ክበልኩም። ምትእስሳር ከም ዘለዎ እቲ፣ ሃብታምሲ መንግስቲ ኣምላኽ ካብ ዝኣቱ ብዓይኒ ገመል፣ ብዓይኒ መርፍእ፣ ገመል ብዓይኒ መርፍእ ክትሓልፍ ይቐልል። ከምኣ ትበሃል ቦታ ኣላ፣ ብኣ እዩ ዝሓልፍ ነይሩ። ከምኣ እንዳበለ ኣብታ ቦታ ስለ ዘሎ ማለት እዩ። ሕጂ ናይ ምትእስሳር ኣሎ። ከምኣ እንዳበለ ብኣፉሲ በቲ ቦታስ ይሓልፍ ኣሎ። ልክዕ እዚ ኸኣ ናብ የሩሳሌም ስለ ዝኸይድ፣ ናይ የሩሳሌም እቲ ኮንሰፕት ከምጽእ ኣለዎ። እንታይ ኢሉ? እቲ ሓሳብስ ከምጽእ ኣለዎ። እንታይ ኢሉ? በቃ ኣብዚስ እንታይ ትገብሩ ኣለኹም? ናብቲ ናይ ኣታኽልቲ ወይኒ ከይድኩምስ ዘይትዓዩ ኢሉ። ሰውስ ብዘይ ዕዮስ ኣብዚ እንታይ ደው ኢልኩም ኣለኹም ኢሎም ማለት እዩ። ሕጂ እዚ ንዓና ቀጥታ ዘረባ እዩ። ቀጥታ ቃል እዩ ዝዛረበና ዘሎ። ንኣብነት ብዘይ ዕዮ ደው ኢልና ክንህሉ ንኽእል ኢና ገሌና። ሕጂ ኣነ፣ ስለ ኣብ ቃል ኣምላኽ ስለ ዝመጸኒ እምበር፣ ከምዚ ኣመሳሲለኒ ሰብ ኣብ ዕዮ የለኻን፣ እዚ ቀጥታ ምዝራብ ንዓይ ቀሊል፣ ከምኡ ይሕሸኒ። ግን ምስቲ ትምህርቲ ስለ ዝኸይድ እየ ደምጾ ዘለኹ። ቀጥታ ከይደ ኣነ ንሰብ እታ ደላ ንክዛረቦ ክእል እየ ማለት እዩ፣ በታ ዓቕመይ። ግን ኣብዛ እዋን እዚኣ ግን ንዓና ሓደ መንፈሳዊ መልእኽቲ ኣሎ። ብዘይ ዕዮ ደውሲ ኣይትበል እዩ ዝብል። ኣብ የሩሳሌም ከምኡ የለን። ኣብ የሩሳሌም ብዘይ ዕዮ ደው ምባል ዝበሃል የለን። ፍጹም ብዘይ ዝኾነ ነገር ደው ምባል የለን። ከምዚ ተመላላሳይ፣ በቃ ቸርች ኣቲኻ ምምጻእ፣ ከምኡ ዝበሃልሲ ኣብ የሩሳሌም የለን። ወይ ከተምልኽ ኢኻ፣ ወይ ከተገልግል ኢኻ፣ ወይ ክትግልገል ኢኻ፣ ወይ ክትመርሕ ኢኻ፣ ወይ ክትምራሕ ኢኻ። ሳምቲንግስ ትገብር ኢኻ። ዝኾነ ግብርታትስ ኣሎ፣ ትገብሮ ነገርስ ኣሎ፣ ዝረአ ግብርታትስ ኣሎ። ንኣምላኽ ይመስገን። ሕጂ ኣብዚ እንታይ ኢና ንርኢ? ነታ ሕቶ ባዕልና ክንምልሳ ንኽእል ኢና። ኣብዚስ እንታይ ትገብር ኣለኻ? ዝብልሲ ባዕልና ኢና ንምልሳ። ምንም ማንም ሰብ ክምልሰልና ኣይክእልን። ኣነ እዚ ዝገብር ኣለኹ። ቆልዑ ተዕቢ ኣለኹ፣ ሮንግ መልሲ። መንፈሳዊ ኣይኮነን፣ ብርግጥ መንፈሳዊ ግን ብዕዮ እየ ዝዛረብ ዘለኹ ማለት እዩ። ያ ንኹሉ ግዜ ኣለዎ፣ ብርግጥ ንኹሉ ግዜ ኣለዎ፣ ግን ከምዚ ከይመጠጥና ክንሕዞ ጽቡቕ ግን እንታይ ክንደሎ፣ ግን እግዚኣብሔር ዘቐምጠና ነገር ኣሎ። በታ ምትሕልላፍ ናይ መንግስቲ ኣምላኽ እንድሕር ሓሲብናዮ ማለት እዩ። ሓደ ግዜ ዋላ ነጊረኩም ይኸውን፣ ሓደ ግዜ ኣብ ስብከት ምናልባት ዶክተር ማይልስ ሞንሮ ዝበሃል ሰብኣይ ጸሊም ወዲ ካሪብያን እንታይ ኢሉ ሕልሚ ርእዩ፣ ብጣዕሚ እያ እዚኣ ተግርመና ሃይማኖት። እንታይ ገይሩ? ደቂሱ ምስ ተንስአሲ ሓደ ሕልሚ ርእዩ። እቲ ሕልሚ ኸኣ እንታይ? ሓደ ሰብኣይሲ ኣብ ሓደ ናብ ሓደ መቓብርሲ የእትውዎ ርእዮ። ሕጂ ኣብቲ መቓብር ተዘይተጋግየ ማለት እዩ። ናብቲ እንታይ ይበሃል እዚ? እቲ ቃሬዛ። ሕጂ ኣብኡ ሓንቲ በትሪ ሒዙ እዩ ደቂሱ ማለት እዩ፣ ሞይቱ ማለት እዩ። ሕጂ ንጎይታ እንታይ እዩ እዚ ኢልዎ? ንሱ ኸኣ ኢልዎ፣ እታ በትሪ ከሕልፋ ዝግባእ እዩ፣ ሒዝዋ ግን ከይዳ ኣሎ። እታ በትሪስ ምቅብባል በትሪ ምሽ ይበሃል? ከሕልፋ ዝግባእ እዩ። ከሕልፋ ይግባእ እዩ። እዚ ኣብ መጽሓፍ ቅዱስ ኣሎ ዶ? ኣሎ። ይሁዳ ኣሎ፣ ፎር ኤግዛምፕል። ይሁዳ ኣብቲ ጸሎት እንታይ ኢሎም ጸልዮም ኣላ? ንሱ እቲ ኣገልግሎቱ እንታይ ገይሩ? ዝሓደጋ፣ ሓዲግዎ ዝወረደ ማለት እዩ። ወይ ሒዝዋ ዝኸደ ማለት እዩ። ከምኡ ኢሎም እዮም ጸልዮም። እስከ ናብዞም ሰባት ንመጾምሲ ናብኦም ክደሎ። ኣይ ከማን ተኪኦሞ ዶም ኣይተኪኦሞ ጽቡቕ ገይሩ መጽሓፍ ቅዱስ ኣይገልጸልካን እዩ። ተኪኦሞ እዮም በዓል ንሱ፣ ኣይ ዋላ ሓንቲ ግሉጽ ኣይኮነን። እሶም እዮም ጸልዮም ጥራይ ማለት እዩ። ንዖም መሪጾሞም ዕጫ ገይሮም መሪጾሞም። ሕጂ እንታይ ክብል ደልየ? በዚ መንፈስ እንተርኢና ጥራይ ክርድና ዝኽእል። ማለት በዓልና ዝኾነ ከምዚ ገለ ንኣብነት ነዚኣ ደይ ሞባይል ባዕለይ ክፀናናዕ ክእል እየ፣ ዘይ ሞባይል ክኾን ይኽእል። ዋ፣ ኣሎ፣ ኣሎ፣ ከምዚ፣ ከምዚ እንዲ፣ ገለ፣ ገለ ኢለ ባዕለይ ሒዘ ቀስ ኢለ ነብር። ግን ሞባይል ኣይኮነትን ከኢለ እየ ሞባይል ክገዝእ ዝኽእል። ተዘይኮይነ ግን እንታይ ኢለ? ሕጂ ልክዕ ኣነ ኸኣ እንታይ ክህበኩም እየ ከምጽእ እየ ደልየ ዘለኹ? ኣብ የሩሳሌም ወይ ከዓ ኣብታ ከተማ የሩሳሌም ወይ ኣብታ ሓዳሽ ከተማ የሩሳሌም ወይ ኣብዛ ከረን ጽዮን ዝበሃል ወይ ኣብቲ ማሕበር ኣምላኽ ዝበሃል ብዘይ ዕዮ ደው ክንብል ኣይደልን እዩ ኣምላኽ ማለት እዩ። እዚ ዓይነት ዕዮ ንዓና ምልክት ግን ብዘይ ዕዮ ደው ክንብል ኣይንኽእልን ኢና። ስለዚ ኸኣ እንታይ ኢሉ? ምኽንያቱ ዘቐመጠልና ጽቡቕ ነገር ኣሎ። ስኢሉ እኮ ነው ከምዚ ዝብሎ። ሕጂ ንኤልያስ ከምኡ ኢሉ፣ "እንታይ ኣብዚ እንታይ ትገብር ኣለኻ?" ኢሉ። ዘየላ ግን መሊሱ። ንሕና ኸኣ ዘየላ ኣይንመልሰሉ ማለት እዩ። "ኣብዚ እንታይ ትገብር ኣለኻ?" እንተ ኢሉ፣ "በቃ ከምዚ እንድዩ ኮይኑ፣ ቆልዑት እንድዮም፣ ገለ፣ ገለስ፣ ምስ ሙሉእ መልስስ ኣይኮነን" ማለት እዩ። ክብሪ ንኣምላኽ። ስለዚ ናብቲ ሓሳብ ክንምለስ፣ ስለዚ ነቲ መንፈስ እንታይ ክገብሮ ደልዩ ዘሎ? እግዚኣብሔር ነቲ ኣብኡ ዘሎ መንፈስ፣ እቲ ኣብ ኤልያስ ዘሎ መንፈስ ናብ ኤልሳዕ ከሕልፎ እዩ ደልዩ ካብ መጀመርታ፣ ግን ብከምዚ ኣገባብ ኣይነበረን። ስለዚ ንሕና እውን ከምኡ ዓይነት እግዚኣብሔር ከም ዘድሊ የረድአና። እዚ ኤግዛምፕል ናበይ ንርኢ? ናይ ዮሃንስ ክንርኢ ንኽእል ኢና። ዮሃንስ ብመንፈስ መን ክመጽእ እዩ? መንፈስን ሓይልን ናይ ኤልያስ ክመጽእ እዩ። እቲ ሓሳብ እዩ ሕጂ ኣነ ዝብሎ ዘለኹ። እቲ ሓሳብስ ከምኡ እዩ፣ ብምቅብባል እዩ። ስለዚ እንታይ ኢሎ? ዋላ የሱስ ክርስቶስ ከማ እንታይ ኢሉ መስኪሩሎ? ትኣምኑ እንድሕር ደሊኹም፣ እቲ ክመጽእ ዝግብኦ ኤልያስ እሱ እዩ ኢሎ። ንዑ ማለት እዩ፣ ንዮሃንስ። ሕጂ ዮሃንስ ግን እንታይ ገይሩ? ካብተን ሰለስተ፣ ክልተ እንድሕር ኣስተውዒልና ኣለና። እታ ሓንቲ፣ ንእግዚኣብሔር ዝኾነ ውሉድ ኣዳልዩ እዩ። ከዳሉ ኣብቲ ምስ ተወለደሲ፣ ካብቲ ትንቢት ዝመጾ ሓደስ እሱ እዩ። እቲ ዘካርያስ ድዩ ከምኡ ኢልዎ ዘሎ? ከምኡ ኢልዎ ኣሎ ሓደ ቅንያ። ትንቢትስ ከምኡ እዩ ዝብል ማለት እዩ። እንታይ ዝብል? ናብ ሓደ ውሉድ ኣቦታት፣ ልቢ ኣቦታት ናብ ውሉድ ክመልስ ኢሎም። እታ ሓንቲ ግን ንእግዚኣብሔር ዝኾኑ ውሉድ ከዳሉ እዩ። ሕጂ እዚ ቀሊል ነገር ኣይኮነን። ኣብ ምንታይ ንርኢ ንሕና? ኣብ የሱስ ክርስቶስ ንርኢ። የሱስ ክርስቶስ ትኽ ኢሉ መጺኡ ሓደ እኳ እዩ እንታይ ይበሃል? ትኽ ኢሉ መጺኡ ካብ ሓንቲ መንግስቲ ስለ ዝኾነ የሱስ ዝመስከሮ ማለት እዩ። እንታይ ኢሉ ኣሎ? ጥበብስ ብደቃ ጸዲቓ ኢሎም። ንሕና ካብ ሓደ መንግስቲ ኢና እዩ ማለት እዩ። ሕጂ መጺኡ ኣብ ትሕቲኡ እዩ ተጠሚቑ። ሽዑ ንዕኡ ዝኸውን ማለት እዩ። ድሕሪኡ ካብኡ ንኔው የሱስ ክርስቶስ መንግስቲ ኣምላኽ ቀሪባ ኣላ እንዳበለ ሰበኸ እዩ። ቅድሚኡ ኸ ኣይሰበኸን። ተጠሚቑ ሓይሊ ምስ ረኸበ ማለት እዩ። ኣብ ትሕቲኡ ምስ ተጠመቐ ማለት እዩ። ደሓር እንታይ ገይርዋ ማለት እዩ? ኮኔክት ገይርዋ ማለት እዩ። እዚኣ እያ እኳ ኢላ ሕጂ። እታ ኤምባሲ ካብ ኣቦስ ናብ ውሉድ ኣመሓላሊፍዋ፣ ወይ ካብቶም ኣቦታት ናብ ውሉድ ኣመሓላሊፍዋ። ካብ ሓደ ጀነሬሽን ናብ ሓደ ጀነሬሽን ኣመሓላሊፍዎ ማለት እዩ። ዮሃንስ እንታይ ስርሑ ነይራ ከይዱ ኸዓ። በቃ ብድሕሪ ኣይጸንሐን ማለት እዩ። ስለዚ እንታይ እዩ ዘረድአና? የሱስ ክርስቶስ ካልእ ከዓ ማለት እዩ። የሱስ ክርስቶስ ከዓ ምስ ተንስአ እንታይ እዩ? መፍትሕ ሒዙ እዩ መጺኡ። ናይ የሱስ ደስ ዝብለካ። መፋትሕ ዘለዎ እዩ ዝመጽእ፣ ምሽ? ኩሉ ቁልፊ ኣባይ ተዋሂቡ ኣሎ። ኩሉ ስልጣን እንታይ ተዋሂቡ ኣሎ? ኣብ ሰማይ ኣብ ምድሪ ኩሉ ተዋሂቡኒ እዩ። ሕጂ እንታይ ግበሩ ኢሎም? ሂዱ ብስም ኣቦ፣ ብስም ወልድ፣ ብስም መንፈስ ቅዱስ ኣብ ኩሎም ኣህዛብ ኢሉ ብስም ወልድ፣ ብስም መንፈስ ቅዱስ እንዳጥመቅኩም ነቲ ኣነ ዝመሃርክዎ እቲ ትእዛዛት ክሕልዎ እንዳመሃርኩም ደቂ መዛሙርቲ ግበርዎ። ልክዕ ብኽልተ ነገር ማለት ሓደ ብቃል እዚ ንብሎ ዘለና ናብ መጨረሻ ምሳኹም እየ እንዳበለ እሱ ማለት እዩ። ድሓር ኣብ ምዕራፍ 2 እንድሕር ከይድና ከዓ ንፈልጦ ግብረ ሃዋርያት ከዓ መንፈሱን ሓይሉን ሰዲዱ ማለት እዩ። ከምቲ ዝበሎ ገይሩ። እዚ እንታይ ይደረደና? ኣመሓላሊፎ ዶ ኣመሓላሊፎ ናብ ሃዋርያ? ናብ ሃዋርያ ሓሊፉ ማለት እዩ። ሃዋርያ ኸዓ እንታይ ገይሮም? ከምኡ እንዳገበሩ፣ ከምኡ እንዳገበሩ፣ ሓደ ግዜ እንዳጸለዩ ከለዉ መንፈስ፣ ብፍላይ ንጳውሎስን ሲላስን ይፈለዩለይ ተባሂሎም ማለት እዩ። ከይዶም ከ ባርናባስ። ብድሕሪኡ ኸዓ ጳውሎስ ከ ብኢድ ኣእምሮ እንዳገለ የሕሊፍዎም ማለት እዩ። ነቶም ኣብ ኤፌሶን ዝመሃሮም ኣለዉ፣ ንኣብነት ንበዓልቲ ጢሞቴዎስ ኣሎ፣ ቲቶስ ኣሎ፣ ብዙሓት ማለት እዩ። ብዓብዩ ግን ነቶም ኣብ ኢራን ዝበሃል ቤት ትምህርቲ ዝምሃሮም፣ ዘጥመቑ ኣብ መጨረሻ እንዳበኸየ ዝተፋነወ እሶም ዓቢ ስራሕ ከም ዝሰርሑ ርግጽ እዩ ማለት እዩ። ሕጂ እንታይ ኢለ ግን ኣመሓላሊፎ ከምኡ እንዳበለ ካላ ካላ መፂኡ። እሳያ እኳ እንታይ እሳያ እታ ቀንዲ ዕላማ እሳያ እንታይ እያ? በትሪ ምቅብባል እያ ማለት እዩ። በትሪ ምቅብባል ኤልያስ ንኤልሳዕ፣ ዮሃንስ ንየሱስ፣ የሱስ ንደቂ መዛሙርቱ ወይ ንሃዋርያት፣ ሃዋርያት ከዓ ንመላእ ህዝቢ ብክርስትና ብክርስቲያን ዝኣምን ንሕና ኣባና ከዓ በፂሑ። እንታይ ንገብር ኣለና እዩ እቲ ሕቶ። እንታይ ትገብር ኣለኻ ሕቶ ሕጂ ክትመልሳ ደልዲላ። ሓቂ ቅድም ረቃ እያ ነይራ፣ ሕጂ ግን ደልዲላ። ኦኬ፣ እንታይ ይገብር ኣለኹ ዝብል መልሲ ናባና ኾና። ኣነ እንታይ ይገብር ኣለኹ? ስለዚ እዚ ሓሳብ እዚ ሒዘ መፀ ሎማዓንቲ እንታይ ኢና ንገብር ዘለና? ስኢና ኢና ንኣቱ ንወፅእ ዘለና? ስኢና ኢና ግዜ? እዚ ነገር እዚ ኣነ ሕጂ እንታይ፣ ሎሚ እንታይ ይኸውን ኣሎ ክሰብኽ ከለኹ ብሓቂ የለኩም ዘሎ ነዚ ክሰብኮ እንድሕር ኮይነሲ በቃ ኣምላኽ ዝኾነ ከርእየኒ ኣለዎ ይብል ማለት ወይ ሓሳብ ክበኒ ወይ ምሻሎ ኮንፊርሜሽን የድልየካ እዩ። ሓንሳ ሓንሳስ ንምንታይ ኢኻ ትዛረብ ከሆነ ሓንሳ ሓንሳ ይገርመካ እዩ። ሕጂ እንታይ ሓሊመ መሲልኩም ናብ ሎሚ ዘውግሕ? ቅድሚ ሕጂ እውን ነጊረኩም ነይሩ። ሕልሚ ሕልሚ ይመጽእ። ንዓይ ክንስ ንዓኹም ከ ኣሚንኩም ተቐበሉ እዮም ማለት እዩ። እንታይ ሓሊመ ነታ ሓፍቲ ድሓፍቲ ነግረ ምስ ሓንቲ ሓፍቲ ኮይና ኢና ናብ ኣቤትስ ከይድና ማለት እዩ። ስራሕ ክንደይ ምሳና ኣላ ኣብዚ እስከ ኢና ስራሕ ንሓቶም እቶም ጸዓዱ ጽበዩና ኣበይ ኢኹም? ኣበይ ሕጂ እንታይ ኢኻ ትደሊ ይብሉና። ኣነ እቲ ስራሕ ኣይነገርኩም ግን ስራሕ ፍሉጥ እዩ። ናብ ኣርቤት ዝተመጽኣት ናይ ስራሕ ጉዳይ እዩ። ሕጂ መዓስ ክትጅምር ደሊኻ ይብለና። ምሽ ከምኡ እዮም ሓቱኻ። ኣነ ኸዓ ጥሪ ይብሎም ማለት እዩ። ጃንዋሪ ይብሎም። ኣብቲ ሕልሚ ማለት እዩ። ሓፍትኻ ዋላ ሕጂ ክጅምር ይኽእል እየ ትብል እታ ሓፍትኻ። ሕጂ ክጅምር ይኽእል እየ ትብል። ሕጂ ኦኬ ገለ ዳልና ሽዑ ሰብኣይን ሰበይትን እዮም። ሽወደናውያን እዮም። ሰብኣይ እንታይ ኢሉ ሓተት ኣይፈልጠካ እዩ። ኣበይ ትመላለስ እዩ ሽዑ። ኦኬ፣ ኣነ ፒንሽፕ እያ ዝመላለስ። ሽዑ ከይተዛረበኒ ከሎ ኣብ ሓሳበይ እንታይ መፂኡ? ኣብ ሓሳበይ ንሕና ስራሕ ደሊና ንኸዶ። እሶም ከ ንዓና ይጽበዩና። ሕጂ እንታይ እዩ እቲ ካብ ኣፍ ይኮነን ግን ከምኡ ዓይነት ሓሳብ ሲመፀኒ እንታይ ኣብቲ መጀመርታ ሲ ከምኡ ኢኹም ነይርኩም። ከምኡ እዩ በቃ ሓሳባትኩም፣ ከምኡ እዩ ድሌታትኩም ነይሩ። በቃ ወንጌል ክትሰብኩና፣ ገለ ክትነግሩና፣ ገለ ክትዛረቡና ኢኹም ትደልዩ ነይሩ። ሕጂ ግን ስራሕ ክትመፁና ስራሕ ኢኹም ትደልዩ። ስራሕ ምድላይ ከቢድ ኣይኮነን። ሓንቲ ስራሕ ኣነ ግን እቲ እንታይ ይበሃል ኣበይ ኢና ዘንቢልና ዘለና? ሞስ ኣብ ምንታይ ኢና ኣቲና ዘለና? ብጣዕሚ እዩ ዝገርም። ሽዑ ኣነስ ገሪሙኒ መጀመርያ ኣይዘከርኩዎን። ሽዑ በዚ እንዳስተንተንኩ ከለኹ ንጎሆ ነዚታት የዳሓስኩ ዘኪረ ማለት እዩ። ሕጂ እንታይ እየ ክብል ደልየ? እንታይ እዩ እቲ ዕላማ እንድሕር ኣምላኽ ንዓና ይጽበየና እዩ። ብሓቂ ዝጽበየ ባስ ከምዚ ብናትና ዓቕምስ ኣይንርኣዮ። ብናትና ብጽዕ ወይ ንሕና ደኣ ከምዚ ደኣ ገለስ ኣይኮነን። ብናይ ኣምላኽ ሓይሊ ንሕና ብዙሕ ምኽንያት ኣለና፣ ብዙሕ ከነመኽኒ ንኽእል ኢና። ጃስት ጥራይ ኣምላኽ ዝደልዮ ካባና ይመስለና። ኣነ ትኽክል ዋላ ሕጂ ኣይርድአን፣ ግን ዝመስለኒ መጽሓፍ ቅዱስ ዳንበብኩ ዝርድአኒ እንታይ እዩ ሕቶ ሓደ ኩሉ ግዜ ትጸባበዮ ክኸውን ትጸባበዮ ኣምላኽሲ በቃ ሕጂስ ገለ ክገብር ይኽእል እዩ ኢልካስ ምጽብባይ። ሕጂ ሳምታይምስ ሕጂ ኣብዚ ኮፍ ኢልካ ብዛዕባ ስራሕኻ ክትሓስብ፣ ሕጂ ፕላን ክትገብሮ፣ ጽባሕ ክዳሎ ገለ፣ ግን ከምኡ ኣይኮነን ኣምላኽ ዝደሊ ማለት እዩ። ኦኬ፣ ብቆልዑት ገለ ንተሓዝ፣ ግን ኣብዛ እዋን እዚኣ ፕላን ክትገብር ብዛዕባ ጽባሕሲ ኣብ ከምዚ ገለ ኣለና፣ ሕጂ ፕላን ንገብር እኮ፣ ከምዚ ክገብር እየ፣ ከምዚ፣ ከምዚ፣ ግን ንተሓላለፍ ኣለና ምስ ኣምላኽ ከምኡ። ግን ኣምላኽ ዝደሊ ዘሎ ሕጂ፣ ሕጂ ኩሉ ግዜ ኣምላኽ ይደልየና እዩ ንምባል ማለት ይደልየና እዩ። ካልኣይ ከዓ ኣይምሰልና እምበር ንሕና ብገለ ገለ ዝመፀና እግዚኣብሔር ብዕላማ እዩ ዝምልሰና። ብዕላማ እዩ ማለት እዩ። ንሕና ጥራይ ዘይኮና ዝኾነ ዓይነት ክርስትያን፣ እሺ፣ ሓበሻ ኮይና ዘይኮነ፣ ዝኾነ ዓይነት ክርስትያን ብዕላማ እዩ ዘምፅኦ፣ ብዕላማ እዩ ዝሰርሕ፣ ብዕላማ እዩ ዘምፅኦ፣ ብዕላማ እዩ ዘእትዎ። ጥራይ ነቲ ዕላማ ኢኻ ንስኻ ክትስሕቶ ዘይብላ ማለት እዩ። እዚ ኣብዚ ነገር እዚ ብጣዕሚ ተጠንቂቕና እንድሕር ሰሪሕና፣ ብጣዕሚ እግዚኣብሔር ከኣ ክጥቀመላ ይኽእል እዩ ማለት እዩ። ስለዚ ዳርጋ ክስታይ እንዳወዳእኩ ከይድ መስል ዘለኹ፣ እዚአን ሒዘ መፀ። ጎይታ ይባርኩም። ናብ ጸሎት ክንኣቱ ኢና። ኢየሱስ ጎይታ። ሃሌሉያ። ቴንክ ዩ መንፈስ ቅዱስ። ጎይታ ነመስግነካ ኣለና። ሃሌሉያ። እንታይ ከም ዝገብር ፈሊጠ ኣለኹ። ናብና እስኪ ንጸሊ። ሃሌሉያ። ቴንክ ዩ።